ሰበኩ ሳገምኩ ተማስለ ይርኢኩ ናቕፋታ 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 ፍንጌ ሕምብር ወከቦ ይተየበት እኳቦ መንዘል ሓጠር ገደቡ። ስመሼካ በረስሌ እምር እባ ብዓሽር ጸንሐተኒ ብሕሽመታ ክሩይ ዲበ መናብር ኣስተራ ዲበ ሐመልማል እግላ ውልዋሉ በቅል ወግሬት መሓዝን ኬማ መጢጠለን ዋይለት ዓይር ባልኮ ሰብራ ምዖ ዛሬ ክል ፈጅር። ብዛዕባ ኣብ ባጤራና ዘለዉ ማለት 50 ናቕፋ ዘለዉ ሰለስተ ሰባት ኣብ 20 ናቕፋ ዘለዋ ጎራዙ ብተመሳሳሊ ኣብ 10 ናቕፋ ብዘለዋ ሰለስተ ኣዋልድን ኣብ 5 ናቕፋ ዘለዉ ዓቢ ኣቦ ዝርከብዎም ሰባትንሲ ሓሲብና ዶ ንፈልጥ? ነዛ መደብ ብጽሞና ክንከታተል ምእንቲ እምበኣር ኩላትና ካብ ጥቓና ይኹን ካብ ጁባና ሓንቲ ናቕፋ ኣብ ኢድና ንሓዝ። ክሳብ እተውጽኡ ንእሽተይ ዕድል ክንህበኩም ኢና። ኣዳሊኹም ዶ? ግርም። ናብቶም ብግምጣል እታ ባጤራ ዘለዉ መንእሰያት ንጠምት። ኣብዛ ስእሊ እንዕዘቦም ዘለና ሸሞንተ ሰባት በዓል መን ኮን ይኾኑ? ኮን ዶ ኾንከ ብህይወት ይህልዉ ኾኑ? እስከ በዓል መን ምዃኖም ክትዝክሩ እትፍትኑ እንተለኹም እውን ካልኣይ ግዜ ዕድል ክንበኩም። ዓብ ስም ጸዊዕና ፋኒለ ኣደ ጽንዓት ያታ ኣርሓ መኸተና ኮይና ክብሪ ናፋ ናፋ ሕራይ በሉ ክቡራትን ክቡራንን ተኸታተልትና፣ ዝኽርኹም በቒዑ ዶ ኣይበቕዐን ብሓባር ነውግዓሉ። ንሎሚ ምስ ሓደ ካብዞም ብጾት ኢና የዕሊልና ዘለና። ምስ መኖም ደኣ ይኸውን? ምስዚ ዶ ይኸውን ምስዚ? ወላስ ምስዚ ትብሉ ኣለኹም ሓቀ? በሉ ናይ ሎሚ ዕዱም ጋሻ ኣብ ምዝንጋዕ ሰንበት ምስ ድምፂ ሓፋሽ ኮይኑ ዘሎ ኣብ ወገን ላይ ዮሃንስ ገብረ መድህን ከኣ ይበሃል። እምበኣርከስ ኣቐዲምና ንምዝንጋዕ ሰንበት ምስ ድምፂ ሓፋሽ ትኸውን እያ ኢሉ ምስ ዮሃንስ ንዘራኸበና ኣባል ወተሃደራዊ ማርሽን ባንድ በረኸት ስዩም እናመስገና ናብቲ ምስ ዮሃንስ ዘካየድናዮ ዕላል ከነስግረኩም ደጊምና ሰናይ ምክትታል። ናቕፋ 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 ማይ ተትኣምር ወቅታል። መጀመርታ ዮሃንስ ሕጽር ብዝበለ ምስ ድሕረ ባይታኻ ከተላልየና። ሕራይ፣ ሽመይ ዮሃንስ ገብረ መድህን ይበሃል። ኣብ 1972 ኣብ ኣዲስ ኣበባ እየ ተወሊደ። ኣብኡ ኸዓ ናይ መባእታ ትምህርተይ ጀሚረ፣ ግን ካይወዳእክዎ፣ ኣቦይ ብንኡስና ከለና ንሜዳ ስለ ዝወፀ ንዑ ንምርካብ፣ ኣብ ዓዲ ነዊሕ ዓመታት ድሕሪ ምቕማጥ ከዓ ኣብ 1985 ኣብ ወርሒ 3 ባዕሉ ኣቦይ መፂኡ ንሜዳ ሒዝና ኸይድ ማለት እዩ። ኣብዚ ኣብ መወዳእታ 85 ኣቢልና ኸዓ ኣብ ሳሕል ንኣቱ። ኣብዚ እቲ ልክዕ ትምህርቲ ጀመርኩሉ ኣብ ቤት ንሶራ ኣብ 1986 እዩ። ቅድሚኡ ግን ኦረዲ ጀሚሮም ስለ ዝፀንሑና፣ ክንጅምር ኣይከኣልናን። 86 ስጋብ 88 ከዓ ኣብ ቤት ንሶራ ፀኒሐ ን2 ዓመት ይኸውን። ድሓር ካብዚ ኣብ 88 ናብ ታዕሊም ብምውዛዕ፣ ናብ ድሕሪ መስመር ይውዛዕ ማለት እዩ። ድሕሪ ናጽነት ኣብ ምክልኻል ነይረ። ድሓር ግን ኣብዚ ምምሕዳር ንኡስ ዞባ ትራፈሎ ኣብ ምምሕዳር ማዓስከር ደንደን ከም ነባሪ ኣለኹ ማለት እዩ። ሕራይ ዮሃንስ፣ እዛ ስእሊ ማለት እዛ ኣብዛ ቅርሺ ባጤራ ናይ ኤርትራ ዘላ ስእሊ እዩ፣ ብወግዒ ናብ ሕትመት በቒዑ። ስለዚ መዓስ ነይራ ብልክዕ እታ ስእሊ ኣበይ ቦታ እያ? ምናልባት ነታ ስእሊ ክስእልዋ ዝሓሰቡ ነታ ባጤራ ክቕየር ምስ ተሓሰበ ዶ ይኸውን ተሳኢሉ? ኣይመስለንን። ኣነ እዛ ስእሊ እዚኣ ብልክዕ መኣስ እዩ እቲ ግዜ ክፈልጦ እኳ እንተዘይተኻእሉ፣ ኣብ 86 ወይ 87 ኮይኑ ይስምዓኒ፣ ብፍላይ ከዓ 86 ኮይኑ ይስምዓኒ። ኣብቲ እዋን እቲ ናይ ባዶ 5 ነርና ክንከውን ንኽእል ኢና። ባዶ 5 ከዓ ሰዓት 5፣ ሰዓት 4 ንግሆ ቆሪስና ንበረኻ ንወፍር እሞ ኣብ ስንጭሮ ኢና ንውዕል። ልክዕ እዚ ስንጭሮ ምናልባት ነቲ ስንጭሮ ናይቲ ንውዕሎ ነበርና ስለ ዝመስል 86 ክኸውን ኢለ እግምት። ምኽንያቱ 87 ኣነ ናብ ሓሙሻይ ክፍሊ ስለ ዝሓለፍና፣ እሱ ራብዓይ ክፍሊ እዩ ነይሩ። ናብ ሓሙሻይ ክፍሊ ስለ ዝሓለፍና ባዶ 4 እዩ ዝበሃል ነይሩ። ሕጂ ኣብ ባዶ 4 ብሓንሳብ ከምዚ ኢልና እዚኦም ብሓንሳብ ክንራኸብ ኣይንኽእልን ንኸውን። ምኽንያቱ ፋሕፋሕ ዝበልና ኣብቲ ባዶ 4ስ ፋሕፋሕ ኢልና ኢና። ስለዚስ ኣነ ልክዕ ምናልባት 86 ክትከውን ትኽእል እያ እዛ ስእሊ እየ ዝግምታ። ወዲ ክንደይ ዓመት ኢኻ ነርካ ኣብቲ ግዜ እቲ ዮሃንስ? 86 እንተኾይኑ ወዲ 13 ኣቢለ ኣለኹ፣ ወዲ 14፣ 15 ኣቢለ ኣለኹ ማለት እዩ። 87 እንኮይኑ ኸዓ ብኡ መንፅር ሓደ ዓመት ወሲድካ ማለት እዩ። ወዲ 15 ዓመት ክኸውን ኢኻ ማለት እዩ። እዋ። ወዲ ክንደይ ዓመት ከለኻ ንሜዳ ወፂኻ ማለት እዩ? ወዲ 13 ዓመት። እንታይ ኢኹም ትገብሩ ነርኩም ዮሃንስ? እስከ ዳርጋ መብዛሕትኹም መፅሓፍ ገንፂልኩም ኢኹም ትርእዩ ዘለኹም። ንስኻ ጥራሕ ንበይንኻ ኣተኪርካ ምናልባት ንበዓል ካሜራ ኢኻ ትጥምት ነርካ፣ ወላስ እስከ ኣስፋሕ ኣቢልካ ብዛዕባ እታ ሃዋህው ኣለና። ኣነ ልክዕ እታ ህሞት ናይታ ስእሊ ልክዕ ኣይዝክራን እዩ። ማለት ልክዕ እታ ከም ኣተኪረ ጥምቶ ዘለኹ ንሰኣላ ዝመስል ግን ኣነ እታ እዋን እቲኣ ኣይዝክራን እዩ። ግን ብዙሕ ሰኣልቲ መፁ ስለ ዝነበሩ ኣብ ካልእ ይጥምት እንተልየ ምናልባት ክትከውን ትኽእል እያ። ግን እታ ህሞት ግን እንታይ ኮይና ትስምዓኒ፣ ከም ዝበልኩ ሽንጭሮ ኢና ነፍር። ስንጭሮ ኣብ ክልተ ሕሉም እዩ። ኣዝዩ ሽንጭሮ እዩ። ስለዚ ንፅላልካ ዝኸውን ኣዝዩ ታሽሙ እዩ ዘሎ ማለት እዩ። በጀካ ነቲ ምግብናና ንክላስናን ዝኸውን ካልእ ቦታ ብዙሕ ኣይነበረን። እቲ ቦታ ክህሉ እንተኾይኑ ካብቲ ክላሳት ውፅእ ኢልካ ወይ ከዓ ካብቲ ናይ ምግብና ውፅእ ኢልካ ከዓ ታሽሙ ትገብር። ስለዚ ንመፅንዒ ቦታ ዝበሃል ኣይነበርናን። ከምዚ ዓይነት እክብ እክብ እንዳልና ኢና ነፅንዕ። ብፍላይ ከዓ ኣብቲ ፀሓይ ጠለስ ክብለልካ ከሎ ተዘይኮይኑ ግን ኣዝዩ ሃሩር እዩ። ሕጂ እዚኣስ እቲ ብጉሩብ መብዛሕትኡ ግዜ ብጉሩብ ኢና ነፅንዕ። ኣብቲ ካልእ ባዶታት ክንከይድ ከለና ወይ ከዓ ናብ ቦታና ናብቲ መደቀሲና ክንምለስ ከለና ብመደብ ባዕለይትና ወሲዶም ኣፅንዑ ስለ ዝብሉኻ ስጋብ ዝተወሰነ ሰዓት ምስ ኣፅናዕኻ ከዓኒ ድሕሪኡ ስለ ትፍደስ ኣብ ከምዚ ይኹን ማለት ሲ ምዱብ ኣይኮነን እቲ መፅናዕትና። ምክንያቱ ፋሕ ዝበልና ኢና፣ ነናህና ክሳይ ዝነበርና ኢና መፅለሊ። ስለዚ እዚኣ ልክዕ ነቲ ናይ ባዶ 5 ህይወት ትገልፅ ኮይና ትስምዓኒ። ሕጂ እክብ ኢልና ኢና ንፅንዕ ዘለና ኮይኑ ይስምዓኒ። በዚ ኣጋጣሚ እታ ስእሊ ሃንደበት እያ ነይራ መስለኒ ዮሃንስ፣ ከም ዶክተር ሎ ፀናሕካ መዓስ ኣበይ ብዙሕ ፍሉጥ ዝኽሪ የብለይን ኢኻ ኢልካኒ። ንስእሊ ኢልኩም እውን ኣይተዳለኹምን ኣይተሓበርኩምን መስለኒ። ስለዚ ሽዑ ኣብ ቅርሺ ማለት ኣብ ባጤራ ናቕፋ ቅርሺ ከም ኣርማ ኮይንካ ከም እትወፅ ወይ ድማ ከም እትወፁ ኣይፈለጥካን ነርካ። ምስ ረኣኻያ እንታይ ተሰሚዕካ? መዓስ ኢኻ ከ ርኢኻያ? ኣብ መወዳእታ ወራር ወያነ እንድዩ ኣብዚ ናይ 2000 ወይ 2001። ሕጂ ሓደ ፈላጢያ እዩ መፅሄት እዩ ረኺቡ። እታ መፅሄት ኣበይ ዝረኽባ? ኣብ መደበር እዩ ዝረኽባ። ኣብ መደበር ምስ ረኸባ እታ መፅሄት ልክዕ ከምዚ ናይ ቡለቲን ናይ ካምፓስ ዝወፅእ ልክዕ ከምኡ እቲ ኳሊቲ ናቱ ፔፐር መብዛሕትኡ ብላክ ኤንድ ዋይት እቲ ስእሊ፣ ኩሉ እቲ ስእሊ ነበረ ከዓ ናይ ሜዳ ስእልታት እዩ። ሕጂ እንታይ ኢልኒ ንሱ ንዓኣ ምስ ረኣየ ገንዘብ ኣይነበሮን። በል እዚኣ ንዝኾነ ከይትበለይ 80 ናቕፋ ኢልዎ። ንዝኾነ ከይትበለይ ሕጂ ሒዘልካ ገንዘብ ክመፅእ ኢልዎ። ኣብ ውሽጢ ፍርቂ ሰዓት ከይዱ ነታ ገንዘብ ኣምፂኡ ነታ ታሽሚ ወሲድዋ ማለት እዩ። ድሕሪኡ ኣይደንጎየን እስካን ገይሩ ኮፒ ገይሩ ሒዝለይ መፅእ ማለት እዩ። ኣነ ብስራሕ ነይረ፣ ዳጎየ መፅኡ ጆን እዩ ንዓ ሓንቲ ታሪክ ኣላ ይብለኒ። ዋንታ እዚ ገለ ብሎ ንዓሞ ኢሉ ነዛ ሓንቲ ናቕፋ ኣውፂኡ ካብዚኦም መን ተደሊልኒ? ኣንታ ወዲ እዚ ኩሉ ግዜ ፀሞቐት እየ ዝብሎ፣ ምናልባት ፀሞቐት ዶ ኸውን ይብሎ። ሕጂ ነታ ስእሊ ግንፅል ግንፅል ኣቢሉ ካብዚኦም ምስ ከርእየ ኢልኒ። ኣብኡ እቲ ስእሊ ምስ ረኣኽዎ ግን ንፁር ዋ እዛ ፀሞቐት እዩ ገለ ሞስኻ ከ ኣለኻ ድየ ኣለኻ እንዳ እንደ ይብለኒ። እዚ ኸ ገለ ይብለኒ። ሕጂ ንበዓል ሳምሶም፣ ንበዓል ወልደ ገብርኤል፣ ንበዓል ኣሚን ዓንዶም ዝያዳ ነዚኦም እንታሽሙ ጌርናዮም ማለት እዩ። እዚ ኸኣ ንስኻ ኢኻ ብለኒ። ዋዕ፣ ኣነ ሕጂ ደንጺኒ። ምኽንያቱ ነብስኻ ኣይትፈልጣን ኢኻ። ብጀካ እቲ ዋንቲስ ንኣሽቱ መስትያት ነይረን። እተን ንኣሽቱ መስትያት ሕጂ ረኻበን ዝረኽበን እምበር ዝኾነ ይረኽበን። ንሕና ከም ተምሃሮስ ኣይንረኽበን ኢና። ሕጂ ነብስና እንታይ ይመስል ሲ ኣይንፈልጣ ኢና ብልክዕ። እንዴ፣ ኣነ ኣይዝከረኒ እዚ ስእሊ እዚ ይብሎ። እሞ ንስኻ ኢኻ ገለ ብለኒ። ሕጂ እንታይ ግን የመሳስላ? ምስሊ ናይ ቤተሰብ ኣሎ ኣብዚ። ሕጂ ብኸምኡ ክትቅበላ ትኽእል። ሕጂ እቲ ዋንቲ ከምኡ ምስ በለኒ፣ ወላ ሓንቲ ታሽሙ ይገበርኳን፣ ኣይተገደስኩላን፣ ሓቂ ዘረባ። ኣይተገደስኩላን፣ ወላ እቲ ዝሃበኒ ኮፒ ስካን ገይሩ ታሽሙ ይገበርኩዎን። ስኢለ ምስ ደርበኽዎ፣ እታ ሓንቲ ጌራ ጠፊኣ ማለት እዩ። እቲኣ ጠፊኣ ስኢነያ ማለት እዩ። ነዚኣ ግን ኣብ ምቕያር ባጤራ ክኸውን ከሎ ግን ተሰሚዑኒ። ምኽንያቱስ ሰነድ እዩ። ሰነድ ብሰነድ እዚ ከማንሲ ኣብ ነፍሲ ወከፍ ኤርትራዊ ኣብ ጅባ ኣትዩ ዘሎ ሰነድ እዩ። ሕጂስ ክእክብ ኣለኒ። ንዓይ ጥራሕ ዘይኮነስ ንውሉድ ይውለደይሲ ዓባይ ታሪኻዊት ሰነድ ስለ ዝኾነት ኢለ ሽዑ እየ ክግደሰላ ጀሚረ ማለት እዩ። ናይ ብሓቂ ሰነድ፣ ኣነ እውን በዚ ኣጋጣሚ ጽቡቅ ጌርካ ክትስንዳ እዛ ዝሪኣ ዘለኹ ወረቐት ትቀዳደድ ኣላ። ስለዚ እንተ ላሚኔት ጌርካ ዲኻ እንተ ገለ ጌርካ ተጠንቀቐላ። ብምቕጻል ዮሃንስ፣ እዞም ምሳኻ ዘለዉ ብጾት ከም በዓል ሳምሶም ክፍለ፣ ወልደ ገብርኤል እንዳበልካ ትገልጸልና ጸኒሕካ ኣለዉ ዶ? ትራኸቡ ዶ? እወ፣ ምስ ገሊኦም ንራኸብ ኢና፣ ምስ ገሊኦም ግን ኣይንራኸብን። ሕጂ ንኣብነት ሳምሶም ሕጂ ኣብዚኣ ቅድሚት፣ ኣብዛ የማነይቲ ባር ጸጋማይ ዘሎ መጽሓፍ ገንጺሉ ዘሎ፣ ከምዚ ኢሉ ኣፉ ሒዙ ዘሎ። ሕጂ ምስ ሳምሶም ንራኸብ ኢና ስሕት ኢልና፣ ዋላ ብስድራና ከማን ብሓንሳብ ኣብቲ ናይ 35ኛ ስለ ዘሎስ ንራኸብ ኢና ስሕት ኢልና። ምስቶም ካልኦት ግን ብዙሕ ኣይንራኸብን ኢና፣ ምኽንያቱ ምስ ስመሮም ይመጽእ ኣብዚ ሓይሊ ኣየር ከሎ ንራኸብ ኔርና፣ ሕጂ ግን ነዊሕ ጌርና ከይተራኸብና ማለት እዩ። ምስቶም ካልኦት ግን ኣይንራኸብን ኢና። እዚ ብድሕሪ ካብ ቤት ሶራ ምውጻእሲ ተራኺብና ኣይንፈልጥን ምስቶም ካልኦት። ምስዚ ኣሚነ ዓንዶም ዝብለኪ ዘለኹ፣ ስጋብ መስዋእቱ ኣብ ስሕት ኢልና ንራኸብ ኔርና ኢና። ቅድሚ ወራር ወያነ ግን እሱ ተሰዊኡ ማለት እዩ። ስለዚ ምስቶም ካልኦት ብዙሕ ተራኺብና ኣይንፈልጥን ኢና ድሕሪ ኣነ ካብ ቤት ሶራ ምውጻእይ ማለት እዩ። ንእግረ መንገድና እስከ ምስዞም ኣብዛ ስእሊ ዘለዉ ዮሃንስ፣ ኤናይኡ ኣስመሮም፣ ኤናይኡ ሳምሶም፣ ኤናይኡ ወልደ ገብርኤል፣ ከምቲ ክትብሎ ዝጸናሕካ ንሰማዕትና ነዛ ቅርሺ እንዳረኣዩ ይሰምዕዋ ስለ ዘለዉ ነዛ መደብ ንእግረ መንገድና እስከ እንዳላለኻና ክትከይድ። ሕራይ፣ ብሸነኽ ጸጋም ክጅምር። ብሸነኽ ጸጋም እቲ ኒዋይ ብዙሕ ንጹርን ኣይኮነን ዘሎ። እዚ ነጀዋይ ግን ሳምሶም ክፍለ፣ እዚ ናይ ህማማተ ዞባ ማእከል ኣሎ። ዓኾተ ይበሃል ነይሩ። እዚ ኣስመሮም እዩ። ኣስመሮም ኣብቲ እዋን እቲ ዝጸምዋት ኢልና ኢና ንጽዋዕ ነርና። እዚ ምስቲ ኣብ ጎኑ ዘሎ እናተዛረበ መጽሓፍ ዝግንጽል ዘሎ? እወ፣ እዚ ቅድሚት ዘሎ እግሩ ዘርጊሑ ዘሎ ማለት እዩ። ካልኣይ፣ እቲ ብድሕሪኡ ዘሎ ኣሚነ ዓንዶም ይበሃል። ኣብቲ ቅድሚ ወራር ወያነ ካብቶም ተሰውኡ ፓይሎት እዩ። እዚ ወልደ ገብርኤል፣ በዓል እዚ በዓል ቆቢዕ ማለት እዩ፣ ወልደ ገብርኤል ይበሃል። እዚ ብድሕሪ ወልደ ገብርኤል ዘሎ ኸኣ ኣነ ማለት እዩ። እዚ ሓደ ግን፣ እዚ ኣብ ቅርሺ ብዙሕ ኣይትረኣን እያ ዘላ መስለኒ። እዚ ሓደ ቁሩብ ጭፍን እዩ ዘሎ ዝረአ መስለኒ። እዚ እውን እወ፣ ኣብዛ ሒዝካ ዘለኻስ ኩሉ ይረአ ኣሎ ኣብዚ። እወ፣ ኩሉ ይረአ ኣሎ። መጽሓፍ ገንጺሉ ይረአ ኣሎ ኣብዛ ምሳኻ ዘላ ስእሊ። ታሽሙ የላን። ኣብዛ ናቕፋ የላን። ኣብዛ ናቕፋ ብዙሕ ኣይኮነን ዝረአ ዘሎ መስለኒ። እወ፣ የለን ከማን ብዙሕ ኣይረኣን እዩ ዘሎ። እዚ ብዙሕ፣ እዚ እውን ኣይዝክሮን እየ መስለኒ። ሕጂ እዚ እየ ብሓፈሽኡ። ሕጂ ክትሪኦም ከለኻ ኩላህና ኣብ ሓደ ክላስ ማለትሲ ራብዓይ ክፍሊ ኢና። ክላስና ነንበይኑ ክኸውን ይኽእል እዩ፣ ግን ራብዓይ ክፍሊ ኢና ኔርና። እዚኦም ሰባት ኣብዚኣ ዘለና ማለት ብሓፈሽኡ ማለት እዩ። ሕራይ ዮሃንስ፣ ብምቕጻል ስእልኻ ማለት እቲ ክትብሎ ዝጸናሕካ ኣብ መደበር ከምዚ ኢሉ ኣርእየኒ ኢልካ ክትገልጸልና ጸኒሕካ፣ ምስ ረኣኻያ ወይ ድማ ኣብዛ ባጤራ ናቕፋ ምህላውካ ምስ ፈለጥካ እንታይ ስምዒት ፈጢሩልካ ኣብቲ ግዜ እቲ? ወል፣ ከም ዝበልኩ፣ ከምቲ ዓንተይ ዝገለጽኩዎ፣ እቲ ኩነታት ምስ ገለጸለይ ዋላ ሓንቲ ተሰማዕኒ ኣይነበረን፣ ሓቂ ዘረባ። እቲ ባጤራ ኣብ ምቕያሩ ግን ሽዓ እያ ንዓይ ተሰማዕትኒ። ሓደ ነተን ዝሃበኒ ክስታይ ዘይምዕቃበይ ሽዑ ኣጣዒስኒ። ምኽንያቱ ሰነድ ጽባሕ ንግሆ ክትረኽቦ ዘይትኽእል እዩ። ገንዘብ ክተምጽኦ ትኽእል ኢኻ፣ ሰነድካ ግን ሰነድ እዩ። ሓንሳብ ጠፊኡ ጠፊኡ እዩ። ዳግማይ ክተመስርሖ ትኽእል ኣይኮነን። ስለዚ ብጣዕሚ እየ ታሽሙ ገይረ። ኣብዛ ናይ ምቕያር ገንዘብ፣ ገንዘብ ክቕየር እዩ ምስ ተባህለ፣ ቧዕ። ስለዚ ብኻልእ ስእሊ እውን ክቕየር ስለ ዝኽእል፣ ብዙሕ ክእክብ ኣለኒ ኢለ ሓደስቲ ሓደ ሰለስተ ክእክብ ጀሚረ ማለት እዩ። እታ ዝነበረት ኮፒ ወዲ ማህደረ ዝሃበና ንዓ ኸኣ እታ ሓንቲ ጠፊኣ እያ። ነታ ሓንቲ ሲላ ተባታቲኻ ዝነበረት ከኣ ንዓ ኸኣ ክዕቅባ ኢለ ታሽሙ ገይረ ማለት እዩ። ስለዚ ከም ክስታይ ኣብቲ መጀመርታ ተሰማዓኒ ወላ ሓንቲ ይነበረን። ድሒሩ ግን ከም ሰነድ ክሕዞ ምስ ጀመርኩ ድሕሪ እዚ ምቕያር ባጤራ ግን፣ ቧ፣ ንዓይ እኮ ኣይኮነን እዚ ሰነድ እዚ፣ ንውሉድ ውሉደይ እዩ። ድሓር ሰነድ እዚ ኣብ ጅባ ነፍሲ ወከፍ ኤርትራዊ ዝኣተወ እዩ፣ እሞ ኸዓ ታሪኻዊ። ስለዚስ ክዕቅቦ ኣለኒ ኢለ ካብ ሽዑ እንድዮም ክግደሰሉ ጀሚረ ማለት እዩ። ምኽንያቱ ቀሊል ኣይኮነን ዮሃንስ፣ ከምቲ ኣቐዲምካ ዝበልካዮ ከም ሓደ ኣርማ ወይ ድማ ከም ሓደ ቅርሲ ኮንካ ኣብ ነፍሲ ወከፍ ጁባ ኤርትራዊ ኣቲኻ ክትጓዓዝ እንከለኻስ ካብዚ ዝዓቢ ጸጋ የለን መስለኒ። ብምቕጻል እስከ ባጤራ ናቕፋ ኤርትራ ብሓፈሻ፣ ብፍላይ ከኣ እዛ ስእልኻ ዘለዋ ቅርሺ ተዓማጺጻ፣ ኣሪጋ፣ ተቐዲዳ ወይ ዝኾነ ጽሕፈት ምስ እትርእየላ እንታይ ይስምዓካ? ክገርመኪ፣ ኣነ ዳርጋ መብዛሕትኡ ግዜስ ኣብ መንገዲ ዝተደርበየ ዝጸንሓኒ ገንዘብ እንዳኣከብኩ እየ ዝኸይድ። ኣትየኒ ቁራጽ ናይ ብፍላይ ናይ ናቕፋ እንድሕር ረኺበያ ሲለ እየ እንዳኣከብኩ። ሕጂ መዓት ኣለኒ እጂ ኦፊስ ኣብ እንታይ ሽሙ ዝኣከብኮ ቁርጽራጽ ናይ ናቕፋ ጥራሕ። ሕጂ ሓደ እቲ ኣነ ኣብኡ ጥራሕ ስለ ዘለኹ ጥራሕ ዘይኮነስ፣ ከም ገንዘብ ክትሪኦ ከለኻስ ንገንዘብ ኢልካ ጥራሕ ዘይኮነስ እዝስ ሃገራዊ ክብሪ ዘለዎ እዩ። ናቕፋ ክንብል ከለናስ ሽሙ ጥራሕ ከቢድ ስም ዝሓዘ እዩ። ስለዚ ዝኾነት ናቕፋ ዝተቐደት እንዳረኸባ እየ ዝኸይድ። ስለዚ ከም ናተይ ሰነድ ክሪኣ ከለኹ ኣነ ከም ምህላወይ ኣብዚኣ ከኣንስ እዚኣ ሰነድ እዚኣስ ንውሉድ ውሉደ እያ። ኣባሓጎይ ክብሉ፣ ደቀይ ወደይ ክብሉ እዮም፣ ኣባሓጎይ እንዳብሉ እንታይ ሽም ክገብሩ እዮም። ሕጂ እዚኣ ዲስትሪቢዩት ክገብሮ ከሎ እዛ ሰነድ እዚኣን ክትሪኦ ከለኻ ነንበይነን እየን። እዛ ሰነድ እዚኣ ኣብ ነፍሲ ወከፍ ጁባ ኤርትራዊት ኣላ። ኣብ ነፍሲ ወከፍ ወላ እቲ ህፃን ኣላ ማለት እዩ። እቲ መፅሓፍ ግን እቲ ዘንብብ ጥራሕ እዩ ዝሕዛ። ስለዚ ክዝከር ተኮይኑ እዚኣ፣ እዛ ናቕፋ ጥራሕ እያ ክትዝከር። ካብታ መፅሓፍ ዝያዳ እዛ መፅሓፍ፣ እዛ ዳሽም ትዝከር ማለት እዩ። ስለዚ እንታይ ክብል ደልየ፣ እዛ ናቕፋ ኣዝያ ሰነዳዊት፣ ኣዝያ ታሪኻዊት ብምዃና ብጣዕሚ እየ ዝግደሰላን ዳሽም ዝሓመላን። ሰበኩ ሳገምኩ ተማስለይ ርኢኮ ናቕፋታ፣ ናቕፋታ፣ ናቕፋታ ፍንገ ሕምርዎ ከቦ ይታየበት እኳቦ መንዘል ሓጠር ገደቡ። ጽቡቕ፣ ሕራይ ኣብዛ ስእሊ ሪኦምን ምስዛ ሕጂ ዘለኻያ ስእሊ ሰባት የለልዩካ ዶ? ካልእ ይትረፍ እቶም ዝፈልጡኻ ጎረባብትኻ ክኾኑ ይኽእሉ ወይ ቤተሰብካ። ንኣብነት ከምዚ ንተዋሳእቲ ኣብ ቴሌቪዥን ክንሪኦም ጸኒሕናስ ኣብ ደገ ምስ ረኣናዮም እዚ ደኣ እቲ ከምዚ ኢሉ ዝዋሳእ እንድዩ እንዳበልና እንታይ ሽሙ ክንገብሮም ንኽእል ኢና። ንዓኻ ኸ እዚ ደኣ እቲ ቅርሺ ዘሎ እንድዩ እንዳበሉስ ምስዚ ሕጂ ዘለኻዮ ምስልስ ከመሳስሉኻ ዝፍትኑ ወይ ዝኸኣሉ ሰባት ይህልዉ ዶ ይኾኑ? ሓደ እታ እንታይ ኣለዋ እታ ስእሊ፣ ወላ ኣነ ሕጂ እዛ ስእሊ እዛ ናቕፋን ኣብዛ ኦሪጂናል ክትሪኣ ከለኻ ነንበይነን እየን እተን ክስታይ። ሕጂ ንኣብነት ኣብዛ ናቕፋ እታ ናተይ ስእሊ እታ ኣፍ ተዓጽያ ዘላ፣ ኣብዚኣ ግን እተን ኣስናን ይረኣያ ኣለዋ ማለት እዩ። ሕጂ ኣነ እውን ነዞም ዝፈልጦም ነዛ ስእሊ እዚኣ ምስ ረኣኹ እየ ክፈልጦም ክኢለ እምበር፣ ኣብዚ ንጾማቕ ኣይትመስል ጥራሕ እየ ዝብል ነይረ ካብ ቀደሙ ኣትሒዘ ነዚ ኣብዚኣ ዘሎ። ምኽንያቱ ኣብዚ ናብዝን እቲ ስእሊ እቲ ቅርጺ እዩ ዘሎ እምበር እቲ ስእሊ ነንበይኑ ኣሎ። ሕጂ ነዛ ስእሊ ሪኦም ዝፈልጥዋ እንተ ኮይኖም እዮም ነታ ስእሊ ኣነ ከም ዘለኹ ዝፈልጥዋ እንተ ኣበይ ኣለኻ ጥራሕ ይብሉኒ እምበር፣ ኣይሲ ኣብዚኣ ሕጂ ንጽርቲ እያ ዘላ። ፍሽኽቲ እውን ገለ መሊን ማለት እዩ። ኣብዚኣ ሕጂ ነንበይኑ እዩ እንዳሽሙ። ሕጂ ብኸምዚ ክተለልያ ኣይትኽእልን ኢኻ። ወላ እቲ ቤተሰበይ ነዚኣ ርእዮም እዮም ዝያዳ ክሳይ ዝገብሩ ማለት እዩ። ደቅኻ፣ በዓልቲ ቤትካ፣ ቤተሰብካ ምናልባት ካብቶም ብቐረባ ኣብዛ ስእሊ ከም ዘለኻ ዝፈልጡ ክኾኑ ይኽእሉ እዮም። ሰማዕቲ ግን ወይ ድማ ህዝብና ግን ብሕጂ እዮም ክላለዩኻ። ዮሃንስ፣ እስከ እዛ ቅርሺኸ ካባኻ ሕልፍ ኢላ ኣብ ስድራ ቤትካን ኣብ ደቅኻ እንታይ ሓለፋ ትርእየላ? ወይ ድማ ከምቲ ዝበልካዮ ዓንተ ወይ ከም ናትካ ይከናኸንዋ ዶ? እወ፣ መጀመርታ እዛ ናብ ናቕፋ፣ እዛ ናይ ስእሊ ዝናቕፋ ቅድም ኣቢሉ ኣብ ቴሌቪዥን ኤርትራ ኣነ በጋጣሚ ገይሸ ነይረ። ኣይረኣኽዎን፣ ግን ኣስመሮም ገሊጽዋ ነይሩ መስለኒ። ኣብ ወርሒ 9 2006፣ 2016 ገሊጽዋ ነይሩ። ሕጂ ሰባት ብድሕሪኦም ኣብ ናቕፋ ኣለኻ ዲኻ ክብሉኒ ጀሚሮም ማለት እዩ። ካልእ ከምቲ ዝበልክዮ ተገዳስነት ካብ ናይ ኣነ ዝግደሰላ ንሶም ዝግደሱላ ይዓቢ። ብፍላይ ተቓይዳ ክትጸንሑ ከላ እሶም ሓሙ ካባይ። ብፍላይ ከኣ ደቀይ ብጣዕሚ እዮም ክሳይ ዝገብሩ ማለት እዩ። በዓልቲ ቤተይ ከኣ ግደፍዮ። ካብ ጽቡቕ ማለትሲ፣ ሓድሽ ገንዘብ እንድሕር ድያ ናቕፋ ክትዕቅባ ጥራሕ እያ ትደሊ። እቶም ደቀይ ከዓ ብኡ መንፅር። ስለዚ ኩሉ ግዜ ክርእይዋ ከለዉ ካይዘከርዋ ኣይውዕሉን እዮም። ብፍላይ ከዓ ድሕሪ እዚ ናይ ባጤራ ምቕያር ማለት እዩ። ቅድሚኡ ብዙሕ እንታሽሙ ኣይተዋዕዋዕትን ነይራ እታ ክስታይ። በዓልቲ ቤተይ ትፈልጥ ነይራ። ደቀይ ግን ብዙሕ ክስታይ ይገበርና ኣለዎ ነይራ። ሕጂ እዮም ካብ ዝግብዙ ዘለዉ ዝያዳ ደተኩሩላ ዘለዉ ማለት እዩ። ሕጂ ቅድሚ ምስቲ ዕድመ ካልኣይ ከዓ ብዙሕ ኣተኩሮ እውን ኣይሃብናሉ ነርና። ብኸምኡ ጉዳይ ምስታይ። ሕጂ ግን ዝያዳ ካብ ኣነ እሳቶም ዝያዳ ይግደሱላ። ቅሩ ከለውን ንደቅኹም እስከ ቁርብ ወይ ኣብኦም ዋዕ ነዚኣ ይብሉኻ ዶ ወይ ንስኻ እውን ከመይ እስከ? እወ፣ ስማዓካ እንዲ፣ ግን በቲ ሓደ ጎንካ ከምዚ ሰነዳትካ ክርእይዋ ንሰባት ታሽም ትገብር ከምኡ ዓይነት ስለ ዝኾነት ከዓኒ፣ እቲ ኣብ ነፍሲ ወከፍ ጅባ ብምእታውን ከዓ ታሽም ይገብርዋ እዮም፣ ይሕበኑላ እዮም። ስለዚ ዝያዳ ኣብ ሓድሽ ታሽም ክገብሩ ከለዉ ኣብ ክንዲ ክጥቀሙላ ዝፍትኑ ክእክብዋ ይደልዩ ማለት እዩ። ሕጂ ኣብዛ ኣረገ ከም ዝበልኪ ከዓ ዝተቀያየደ ክርእዩ ከለኻ ልዕለይ ይጉህሶም። ሕራይ ኣብ መወዳእታ ኣቶ ዮሃንስ ገብረ መድህን፣ ኣብ ቤት ትምህርቲ ሳውራ እናተምሃርና ከለና እዛ ስእሊ ኢልካና ነርካ። እሞ ብዛዕባ ህይወት ትምህርቲ ቤት ትምህርቲ ሰውራ እንታይ ጦብላሕታ ኣለካ ንእግረ መንገድኻ እተሃንካ ክትውፅእ? ወል፣ ቤት ትምህርቲ ሰውራ ክንሪኦ ከለና እንታይ እሞ ክብለኪ ዓቢ ኮሌጅ ክትብሎ ትኽእል ኢኻ። ካብዚ ክትብገስ ከለኻ፣ ምናልባት እቲ ዕድመ፣ ኣነ እኳ ብዙሕ ኣፍልጦ ናይ ሕብረተሰብና ነይሩኒ። ምክንያቱ ወዲ 13 ወፂ ከለኹስ ዓብየ፣ ምስቲ ኣብኡ ኣመጣጢንካ ክትሪኦም ከለኻ ማለት እዩ። ኣብኡ፣ ኣዝዮም ና ህፃናት ኣለዉ፣ ከምኡ ግብዝ ዝበሉ ኣለዉ። ሕጂ፣ እቲ ናይቲ መሪሕነት ናይቲ ህዝባዊ ግንባር፣ ስጋብ ክንደይ ንቕድሚት ጠሚቱ ቤት ምሰራ መስሪቱ ኣመሃሮም ከመይ ክኸውን ክኽእል ኣለዎ ኢሉ ሓሲቡ ክኸይድ ከሎ ቀንዲ ዝሓስበሉ፣ ምክንያቱ ኣብ ቤት ምሰራ ክትኣቱ ከለኻ ሓደ ኣብቲ ሕብረተሰብ ክትኣቱ ከለኻ ኩሉ እቲ ንዓኻ ዘድልየካ ሃይማኖታዊ ኹን ኩሉ ንዓኻ ሼፕ ዝገብረካ እንዳዓበኻ ምሽ ኣሎ ትመሃሮ ኢኻ ኣብቲ ሕብረተሰብ። ኣብ ከምዚ እኩብ ሰብ ግን ከመይ ኢልካ ኢኻ ትመሃሮ ኢልካ ትሓስብ? ግን ንኩሉ ኢንታሽም ዝገብረሉ ማለት እዩ። ንኩሉስ ኣብ ግምት እቲ እዩ ወሳኢሉ። ንኣብነት ሕጅስ ኣብ ዓዲ እንድሕር ርኢና ኣብ ገበላ ኮፍ ኢልካ እቲ ስነ ምግባርካ ኣተዓባቢያኻ ከመይ ክኸውን ኣሎ ኣብቲ ገበላ ኮንካ እዩ ታሽም ዝግበር። ከም ፅውፅዋይ ኣምሲልካ ንስኻ ትገብረሉ። ወላ እቲ ሃይማኖታዊ ነገር ኣሎ። እቲ ሃይማኖታዊ ነገር እንታይ እዩ? ነቲ ሰብ ሼፕ ዝገብሮ ስነ ምግባር ዘልብሶ ሃይማኖታዊ እዩ። ኣብ ቤት ቢንሶራ እዚ ከመይ ጌርካ ክትዕብዮ ትኽእል? ንኩሉ ዝሓሲብሉ ዝመፅእ። ኣብነት ሕጅስ ኣነ ዝክሮስ ብፍላይ ከዓ ኣብቶም ንኣሽቱ ንሕና ዓበይቲ ስለ ዝኾንና ኩሉ ዝዝክረና። እቶም ንኣሽቱስ መትከላት ቀይሕቲ ዕምባባ ዝበሃሉ ነይሮም። 10 መትከላት ቀይሕቲ ዕምባባ ዝበሃሉ ነይሮም። እቶም 10 መትከላት ቀይሕቲ ዕምባባ ነቲ ህፃን ብስነ ምግባር ገይሩ ከም ዝዓቢ እዩ ሽሙ ዝገብር። እዞም ገሊኦም ሕጂ ክዝክሮም ከለኹ እቶም 10 መትከላት ሃገርካ ፍቅር፣ ዓበይቲ ፍቅር፣ ብፆትካ ልዕሊ ነብስኻ ፍቅር ዝብላ እየን ነይረን። ኣብዚ ሕብረተሰብና እንድሕር መፂና ግን ኣብ ክልቲኡ ሃይማኖታት እንድሕር ርኢና ኣብ ክርስትና ይኹን ኣብ ምስልምና ኣለዋ ትእዛዛት፣ 10 ትእዛዛት ዝበሃላ። ኣብኡ ከዓ 10 መትከላት ቀይሕቲ ዕምባባ ዝበሃላ ነይረን ማለት እዩ። ነቲ ቆልዓ ሼፕ ዝገብሮ ማለት እዩ። ሓደ ኣብ ቤት ምሰራ ዝተመልመለ ዝዓበየ እንድሕር ርኢና እንድሕር ወፂኡ ሓቂ እንድሕር ኢሉ ሓቂ እያ ትምለስ ነገር ኣይኮነን። ኩናት እንድሕር ኢልና ቅድሚ ሰብ ድስየፍ። ስለዚ እዚ ኣበይ ወሪስዎ እንድሕር ኢልክኒ ኣብ ቤት ምሰራ እዩ ወሪስዎ። ቤት ምሰራ ክንከልና ሕጂ እንታይ እዩ? ሓንቲ ዓባይ ድስቲ እያ ዘላትና። ኩላና 120 ጋንታ ኣለና። ካልኦት ክንደኦም ኣለዉ። ኩላና ካብቲ ዓባይ ድስቲ ኢና ንምገብ። እቲ ዓባይ ድስቲ ሙሉእ ለይቲ ክትፈልሕ ትሓድር። ንዓኣ ክገብሩ ዝኽእሉ ኣለይቲ ኣለዉ። ለይቲ ክትበስል ሓዲራ ሰዓት 4 ኢኻ ተሰኪምካ ንስንጭሮ ትኸይድ እሞ ካብ ነፈርቲ እዩ ስንጭሮ ሕጂ ክብለካ ከለኹ ካብ ነፈርቲ ንምድሓን ተባሂሉ እዩ ስንጭሮ ነፍር ዘለና ማለት እዩ። ሰዓት 8 ኢና እንደገና ንምለስ ማለት እዩ። ሙሉእ ለይቲ ንዓኻ ዘድልየካ መግቢ ክሰርሑልካ ሓዲሮም እንደገና ከዓ ንግሆ ኣቆራሪሶም ሒዞምኻ ንበረኻ ወፊሮም ኣብ በረኻ ምሂሮም ኣብ በረኻ ኣምሲሖምን ኩሉ ነገር ገይሮም ክዳል ማለት እዩ። ኣብ ቤት ሰውራ መጀመርታ ክትኣቱ ከለኻ፣ ዝረኣየካ ተወፋይነት ኣለዎ። ከም ሕሱም ኢኻ ትሰርሕ። ሓደ ቆልዓ ክንዲ ክልተ ነብሱ ክስከም ከሎ ንዓኻ ግርም ይብለካ፣ ከመይ ገይረ ክስከሞ ኢኻ ክትብል። ግን እቲ ናብኡ ናብቲ ባህሪ ናይቲ ቤት ምሰራ ክትኣቱ ግራጁዋሊ ማለት ኢቮሉሽን ታሽ መንገበር ቀቁር እንዳገርካ ትኣቱ። እንታይ እዩ ናብኡ ከምኡ ዘግብሮም? ሓደ እቲ ኣመሃራ፣ እቲ ኣተዓባብያ፣ ኩሉ ነገር እዩ። ስለዚ፣ ኣብ ቤት ንሶራ ዝዓበየ ሰብ ኩሉ ነገር እዩ ዝኸውን። ንኩሉ ከዓ ክብድሆ ኣለኒ ዝብል ዝዓቢ ማለት እዩ። እንተ ደኣ ካብኡ ወፂኡ ኩሉ ነገር ኣይግሞን እዩ። ሕጂ ኣነ ቤት ንሶራ እንታይ ሽሙ ክሪኣ ከለኹ ኮሌጅ እንድሕር ኢልና ወላ ሓንቲ ኣካዳሚክ እዩ። ንኩሉ ነገር ዘጣመረት እያ። ኣብ ኮሌጅ ተኢልናስ እንታይ እያ ክትምህረላ? እታ ኣካዳሚክ ጥራሕ ኢኻ ትምህር ማለት እዩ። ኣብኡ ግን ኤቭሪቲንግ ኢኻ ትምህር። ካበይ ኢኻ ትምሃር ዝያዳ ኸ? ካብቶም ቅድሜኻ ዘሎ ብዙ ዝሓለፉ ብፆት ካብኡ ኢኻ ትምሃር። ሓደ ክሱ ሕጂ ሜዳ ከይዱ ተወዚዑስ ተሰዊኡ ክሰምዖ ከለኻ ኣሰሩ ጥራሕ ክስዕብ ደሊ። ንሕና ከም ኣሲና ንስዋእ፣ ንሕና ከም ኣሲና ከ ንውጋእ ኢኻ ትብል። ተወጊኡ ክመፀካ ከሎ ናብኡ ፍሉይ ነገር እዩ ንዓኻ። ስለዚ ኣነ ናይ ቤት ንሶራ ብቐሊሉ ክትገልፆ ትኽእል ኣይኮነን። ወድናን ጓልናን ሓደ ኢና ኩሉ ነገር። እዚ ናይ ወዲ እዚ ናይ ጓል እዩ ተባሂሉ ኣይፍለን እዩ። እንደ መግለፂ ክትረኽበሉ ይትኽእል ኢኻ። ናቕፋ፣ ናቕፋ፣ ማይ ተትኣምር ወቅታል። ኣዚና ኢና ነመስግነካ ኣባል ሓይልታት ምክልኻል ተቐማጢ ንኡስ ዞባ ቲራቮሎ ማለት መዓስከር ደንደን ኣቶ ዮሃንስ ገብረ መድህን። ብዛዕባ ህይወት ቤት ትምህርቲ ሰውራ እውን ብዙሕ ኢኻ የዕሊልካና። ብርግጽ ንብዙሓት በቲ ቤት ትምህርቲ ሰውራታትና ንዘለዉ ስእልታት ብህይወት ኣለዉ ኢልና እውን ዳርጋ ዘይንሓስብ ሰባት ንበዝሕ። ኣዝዩ ጽቡቕ ኣጋጣሚ እዩ እዚ ኣጋጣሚ እዚ። ስለዚ ንስዉእ ኣሚነ ዓንዶም ገዲፍና ነቶም ብህይወት ዘለዉ እውን ብመንገዲ እዛ መደብ ይኹኑ ብመንገድኻን ኣብዚ ግዜ እዚ ሓላፊ ሃማማት ዞባ ማእከል ዘሎ ሳምሶም ክፍለን ክንረኽቦምን ከነዕልሎምን ተስፋ ንገብር። ደጊምና ብስም ሰማዕቲ ምዝንጋዕ ሰንበት ምስ ድምፂ ሓፋሽ እነመስግነካ ኣቶ ዮሃንስ፣ የቐንየልና። ኣራይ፣ ኣነ እውን በዚ ኣጋጣሚ ማለት ኣይተዳለኹን ነይረ። ሃንደበት ስለ ዝመጻኹም እየ እንታሽሙ ገይረ። ግን ከምዚ ኢልኩም መጺኹም ሰነዳት ታሪኽ ክትቅንጽሉ ብምፍታንኩም ብጣዕሚ እየ ዘመስግነኩም። ንእሽተይ ተባሂሉ እምበር ወላ ሓንቲ ዝተባህልና የለን። ግን ብዝኾነ ግን ንምግላጽ ነዛ ስእሊ ዝኣክል ኢልና እዚኣ ንእሽተይ ክትዘራረብ ንጸኒሕኺ። ተገዲስኩም ከምዚ ኢልኩም መጺኹም ብምምጻእኩም ብጣዕሚ እየ ብወገነይ እውን ዘመስግን።